راديو إيرنا ناصا ድምፂ ኤርትራውያን ዜና ብዝርዝር ሚሊሻታትን ዕጡቃት አምሓራ ፋኖን ሓያሎ ከባቢታት ክልል አምሓራ ኣብ ዝቆጻጸርሉ ዘለው እዋን መንግስቲ ኢትዮጵያ ናይ ህጹጽ እዋን ኣውጁ ኣብቲ ነኸላይ ሰሙን ዝካየድ ዘለው ኪናት ሚሊሻታት አምሓራን ሰራዊት መንግስቲ ኢትዮጵያን ኣብ ሰብን ንብረትን ከቢድ ጉድኣት ወሪዱ ከም ዘሎ ዝሕብራ ዘለዋ ማዕከናት ዜና ኢትዮጵያ መንግስቲ ሕጊ ናይ ምኽባር ወፍሪ ብዝለዓለ ክቕጽሎ ምዃኑ ኣሚተን ንሓያሎ ከባቢታት ተቆጻጺሮም ዝርከቡ ሚሊሻታት አምሓራ ብፍላይ ዕጡቃት ፋኖ ናብ ወሰንቲ ከተማታት ናይቲ ክልል ጎንደርን ባህርዳርን ክግስግዙ ከም ዝኽእሉ እተን መርበባት የመልክታ ብፍላይ ኣብ ከባቢ ጎንደር ጽዑቕ ኩናት ይካየድ ምህላው አልጀዚራ ንነበርቲ ተኸባቢ ብምጥቃስ ገሊጻ ዕላማ መጥቃዕትቶም ሚሊሻታት ኣብ ክልል አምሓራን ፌደራልን ዕልዋ መንግስትን ምክያድ ምዃኑ ዝጠቐሰ ሓላፊ ሃገራዊ ድሕነትን ጸጥታን ኢትዮጵያ ኣቶ ተመስገን ጥሩነህ ፈሪሱ ዘሎ ጸጥታ ናብ ንቡር ክሳብ ዝምለስ ናይ ህጹጽ እዋን ምእዋጅ ከም ዘድልየ ኣስሚሩሎ ኣብ ዝበዝሐ ክፋላት ክልል አምሓራ ኣገልግሎታት ኢንተርኔትን ቴሌፎንን ክዕጾን ከሎ ካብ ናብን ዘራኸብ መስመራት መጓዓዝያ ምድርን ኣየርን እውን ደው ምባሉ ተገሊጹ ካብ 2020 ክሳብ 2022 ኣብ ትግራይ ኣብ ዝተኻየደ ኩናት ኣብ ጎኒ ሰራዊት ኢትዮጵያ ብምስላፍ ዝወፈረ ገዚፍ ሓይሊ አምሓራ ኣብ መንጎቲ መንግስትን ህወሓትን ኣብ ደቡብ ኣፍሪቃ ድሕሪ ዝተበጽሐ ስምዕ ዕጥቁ ክፈትሕ ንዝተዋህቦ ትእዛዝ ክነጽግ ይጸኒሑ ነዚ ዝሓለፈ 5 ዓመታት ኣብ ናይ ብሔር ግጭታትን ኩናት ሰሜንን ተጸሚዳ ዝጸንሐት ኢትዮጵያ ድሕሪ ስምዕ ሰላም ደቡብ ኣፍሪቃ ተዛማዲ ህድኣት እኳ እንተረኸበት ኣብዚ እዋን እዚ ኣብ ክልላት አምሓራን ኦሮሞን ብዝተጓሃረ ግጭታት ዳግም ናብ ምፍራስ ጸጥታ ተሸሚማ ትርከብ سعود عرب روسيا ዘይተሳተፈቶ ዋዕላ ዘተ ሰላም ሩስያን ዩክሬን ወዲባ እቲ ልዕሊ 30 ሃገራት ተዓደማሉ ብ6 ነሐሴ ኣብ ጅዳ ዝተኻየደ ዋዕላ ንሰላም ኣብ ጉዳይ ሩስያን ዩክሬንን ምኻር ዝዓለመ እዩ ኣብ መዛዘምት ዋዕላ እማመ ይኹን መርገጽ ኣዋጃት እኳ እንተዘይቀረበ ወከልቲ ዕዱማት ሃገራት ኣብ ተመሳሳሊ ዛዕባ ሓበራውን ክልተኣውን ዘተ ንኽካይዱ ዕድል ዝፈጠረ ምዃኑ ጸብጻብ ቴሌቪዥን ፈረንሳ ቃሊሑ ኣብቲ ዋዕላ ወከልቲ 4 ኣባላት ሃገራት ብሪክስ ማለት ቻይና ህንዲ ደቡብ ኣፍሪቃን ብራዚልን እውን ተረኺቦም ነይሮም ሩስያ ኣብቲ ዋዕላ ንኽትሳተፍ ብስዑድ ዓረብ ዕድመ ብዛዕባ ምቕራቡ ኣይተነፀረን መንግስቲ ዩጋንዳ ኣብ ካምፓላ ዝርከብ ቤት ጽሕፈት ወኪል ኮሚሽን ሰብኣዊ መሰላት ሕቡራት ሃገራት ዝሃቦ ፍቓድ ከሕድሰሉ ፈቓደኛ ብዘይምዃኑ ክዕጾ ከም ዝተወሰነ ተገሊጹ ኣቐዲሙ ኣብ ክልተ ሓውሲ ከተማታት ንዝነበረ ቤት ጽሕፈት ወኪል ናይቲ ኮሚሽን ክሳብ 31 ሓምለ ክዕጾን ከሎ እቲ ናይ ካምፓላ ድማ ብቐዳም 6 ነሐሴ ይተዓጽዩ ቤት ጽሕፈት ወኪል ኮሚሽን ሰብኣዊ መሰላት ሕቡራት ሃገራት ኣብ ዩጋንዳ ድሕሪ ናይ 18 ዓመታት ንጥፈታት እዩ ዝዕጾ ዘሎ ኮሚሽነር ሕቡራት ሃገራት ቮልከር ቱርክ ምዕጻዊ ቤት ጽሕፈት ወኪሉ ኣብ ዩጋንዳ ከም ዘሕዘኖ ገሊጹ መንግስቲ ዩጋንዳ ንፈቓድ ኮሚሽን ሰብኣዊ መሰላት ሕቡራት ሃገራት ክሕድስ ዘይደልየሉ ምኽንያት ብወግዒ እኳ እንተዘየነፀረ ምስቲ እቲ መንግስቲ ኣብ ጉዳይ ሓደ ዓይነት ፆታ ዘለዎ መጻምቲ ዘሕለፈ ውሳኔን እቲ ኮሚሽን ከቕርቦ ጸንሐ ወቐሳን ዝተሓሓዝ ምዃኑ ይጥቀስ ሬድዮ ኤረና ናጻ ድምፂ ኤርትራውያን